የማናይ መሓዝ ውሒል ነሰዩ ልብየምን ኣካሉ ገለ ደርገገዮ። ክትፈቱ ግልይም ነጢሕመዩ ፍትጣን ሃገበት ሚደዩ። ጋነን ጋጋ፣ ጋነን ጋጋ፣ ጋነን ጋጋ ተላይ መሰንቆ፣ እልክሉ፣ እልክሉ፣ እልክሉ ሰበብኪ ትበርዶ። እግርየ ሓተ ናጣበት፣ እግርየ ሓተ ናሳፍየት፣ ፍትኪ ዳጭየ ባየት፣ ኣሰረተኒ ተኒ ሸቂት ወክርታየት። ቀደም ፍትኪ ተላይ መሰንቆ ይዓልከ ወከበሮ፣ ባቻን ከትረኩ ጫጫቂት ወሓሮ። ትሰምዑኒ ኣለኹም? እስከ ይስማዕ ኣሎ? ሓደ ሓደ ግበሩ። ይስማዕ ኣሎ? ሰላም። ኦኬ። ዳንከ። ዳንከ ሞጎስ። Thank you. ክሳብ ንእከብ ጥራይ ሙዚቃ። ክሬዲት፣ ክሬዲት። ሰላም። ክሬዲት፣ ብዛዕባ ክሬዲት እዩ ሎሚ። ዕዳ ወይ ዕዳ ኸዓ ለቓሕ። ብዛዕባ ቪዛ ኣብ ዩቲዩብ ኣለኩም። ሶሪ። ቪዛ፣ ብዛዕባ ቪዛ ኣብ ክስታይ ኣለኩም። ኣብ Sehr gut, danke, danke. So, thank you. So, ሰላም። ያ፣ ሕጂ ክንጅምር ኢና። እስከ እኹላት ኣለና፣ ደሓን እዩ። ያ። So፣ ብዛዕባ፣ እስከ። ሰላም ሲረት፣ ያ። So፣ ኦኬ፣ ክንጅምር ኢና። ብዛዕባ ክረዲት እዩ ሎሚ። ከምኡ ብዙሕ ሕቶ ስለ ዝመጻኒ፣ እቲ ብብዝሒ ሕቶ ዝመጻኒ እንድየ ዝገብሮ እምበር ብዙሕ ኣርእስቲ እንድዩ ዘሎ፣ ግን ብዙሓት ዝሓተትኩም ኣብቲ ዩቲዩብ እየ ከቕርቦ ዝኽእል። ሕጂ ያ፣ እዚአን እየን። ያ፣ ኤግዛክትሊ፣ ያ። ጉድ። ኣልዞ፣ ሰላም የሕዋተይ። እዚ ብዛዕባ ክሬዲት ከኣ ሓደ ክብለኩም ዝኽእል ናይ ጀርመን ጥራይ ኣይኮነን። እቲ ጽቡቕ ዝኾነ፣ ያ፣ ኢንተርናሽናል ክትብሎ ትኽእል ኢኻ። ዳርጋ ኩላተን ባንክስኒ ብሓደ ሕጊ እየን ዝሰርሓ። ገንዘብ ክህባኻ ድየን ኣይህባኻን። እቲ ሕግታት ብጣዕሚ ይመሳሰል እዩ። ናይ ጀርመን ጥራይ ኣይኮነን። ስለዚ ኩላትኩም ካብ ካልእ ዓዲ ኸማን፣ እስከ ጽንሑ እሞኒ ሓንሳብ ይቕሬታ። Just a second። እዚ ቮይስ ትሰምዕዎ ኣለኹም? ድምፂ? ድምፂ ትሰምዕዎ ኣለኹም? ብርከ ኣብዚ ትንብ ትብለኒ ኣላ፣ ኣይትስማዕን ኣለኺ። ወይ ድማ እስከ የስ፣ ሕጂ ትሰምዑኒ ኣለኹም? ኦኬ፣ በቃ ሕራይ ድሓን፣ ሓንቲ ካልእ ኣፕሊኬሽን ከፊተ ነይረስ እሳ ትርብሽ ኣላ ትብለኒ ጸኒሓ። ኦኬ፣ ብዛዕባ ክረዲት እዩ። እዚ ብዛዕባ ክረዲት ከዓኒ ኢንተርናሽናል ክንብሎ ንኽእል ኢና። ያ፣ እንኳዕ ኣብዚ ኩላትና ተኣከብና፣ እኹላት ሰባት ኣለና መስለኒ። ቀዳማይ ነገር ቅድሚ ሕጂ ብዙሕ ቪድዮታት ኣሎ። እሱ ኸማን ክትርእይዎ ተስፋ ይገብር። ኣብቲ ዩቲዩብ ብዛዕባ ሹፋ ንባዕሉ ፕሌይሊስት ገይረ ኣለኹ። ኢንካሶ ትብል ፕሌይሊስት ገይረ ኣለኹ። እንድሕር ዝያዳ ኢንፎርሜሽን ደሊኹም፣ እቲ ሎሚ ዘምጾ፣ ያ፣ ይመሳሰል እንድዩ፣ ግን ካልእ ሓድሽ ኢንፎርሜሽን ከማን ኣለዎ። ኦኬ፣ ሶ ኣገዳሲ ክብለኩም ዝደሊ ክሬዲት፣ ቅድም እቲ ኣቃል እንታይ እያ? ክሬዲት ማለት ልቓሕ ማለት እዩ። ክሬዲት ማለት ግን እቲ ቃል ንባዕሉ ካብ ምንታይ ዝመጽእ? ካብ ክሬደረ። ክሬደረ ከዓኒ ላቲኑም እዩ። እዚ ከዓኒ ካብ እምነት እዩ ዝመጽእ። እምነት፣ በርከ ንተኣምኖ ሰብ ጥራይካ ገንዘብ ተለቅሖ፣ ንዘይተኣምኖ ሰብ ክተለቅሖ ይትኽእልን ኢኻ። ሓቀይ? ክሬደረ፣ ያ፣ ክሬዶ ብጥልያን፣ ብላቲን ወይ ብፈረንሳ ክኽዋኽ ዝተመሳሰለ ማለት እዩ። ኣብ ጀርመን ከዓ ክሬዲቶ ይበሃል፣ ወይ ድማ ክሬዲት ጌባ፣ እቲ ገንዘብ ዝህበካ፣ ወይ ድማ ግሎይቢጋ፣ እቲ ጭው ዝበለ ጀርመን ግሎይቢጋ። ግሎይቢጋ ከማን እቲ ቃል እንድሕር ርኢኹሞ ካብ ግላውብን እዩ ዝመጽእ፣ ካብ እምነት እዩ ዝመጽእ። ኣሎራ እምነት ስለ ዘለካ ኢኻ ንሰብ ገንዘብ ክትህቦ ትኽእል። ክሳብ ክንደይ ክኣምነካ ይኽእል ከዓኒ፣ ቅድም ባዕሉ ክመዝነሎ፣ ያ፣ ክመዝኖ ኣለዎ። ክሳብ ክንደይ ንተኣምኖ ጥራይ ስለ ትህብ፣ ከመይ ገይሮም እዮም ከ ነዚ ክትፍትሽዎ ዝኽእሉ? እዚ ከዓኒ ኣብ ብሌክሊስት ዝበሃል ኣለኻ ዲኻ፣ ኣብ ሹፋ ኣለኻ ዲኻ? ሹፋ ኣብ ጀርመን ይበሃል። ይፍትሹኻ ማለት እዮም። እቶት ኣለካ ድዩ? ስራሕ ኣለካ ድዩ? ክንደይ እቶት ኣለካ ኣብ ወርሒ? ሕጂ፣ ኦንዳን፣ ብዙሓት ኣሕዋትና ሕጂ ንስለምንታይ ኣብይዎም? ስለ ታሴራ ናቶም ናይ፣ ያ፣ 2 ዓመት ወይ ናይ ዓመት ጥራይ እንድሕር ኮይኑ እቲ ታሴራኻ ክንድዚ እምነት የብሎምን። በርከ እቲ ክሬዲት ወሲድካ ናብ ካልእ ዓዲ ክትከይድ ትኽእል ኢኻ። ስለዚ፣ እንታይ ክብለኩም ይደሊ? ንሕና ብጠቕላላ፣ ኣዞ መብዛሕቶም ካባና፣ ኤ ክላየንት ኢና። ኤ ክላየንት፣ ኤ ክላየንት ከዓኒ ኣብ ካልእ ቪድዮታት ከማን ገሊፀዮ ኣለኹ። መን እዮም? መብዛሕትኡ ግዜ እዚ ከዓ ኦፊሻል ይኮነን፣ ግን ኣብቲኦም ባንክ ዝያዳ ዝጥቀሙሉ ማለት እዩ። ወጻእተኛ፣ ኣውስሌንዳ ማለት እዩ። ኣላይን ፈዲና ሓደ ደሞዝ ጥራይ ዘለዎ፣ እንድሕር ሓዳር ኣለካ ሓደ ደሞዝ ጥራይ ዘለዎ፣ ወይ ድማ በይንኻ ትዕቢ ኣላይን ኤትስያ፣ ወይ ድማኔ፣ ስራሕ ዘይብልካ ኣርባይትስሎስ። እዚ ኩሉ ብኤ ስለ ዝጅምር ኤ ክላየንት እዮም ዝብልዎም። ኦዳ ኣሶሲያል ማለት ስኒ ኣሶሲያል ክትብሎ ንሰብ ከቢድ እንድዩ፣ ማለት ካብቲ ሕብረተሰብ ውፅእ ዝበለ ማለት እዩ። ብዙሕ ግዜ ከማን እቲ ኣበየናይ ከባቢኻ ትቕመጥ ከማን ንባዕሉ ወሳኒ እዩ። ብሕልፊ ኣብ በዓል ፈረንሳ እዚ ሹፋ ገለ ዘይብሎም፣ እቲ ኣድራሻ ናትካ ንባዕላ ወሳኒት እያ። ክሳብ ክንደይ እምነት ቦንሊዩ ዝበሃል ኣሎ፣ ብብዝሒ ወጻእተኛታት ጥራይ ዝቕመጥሉ ቦታታት። ኣብ ብዙሕ መብዛሕትኡ ግዜ ኣውሮጳ እንድሕር ኣስተብሂልኩም፣ ኣሎ ከባቢ ጎደና ሃብታማት ጥራይ ዝቕመጥሉ፣ ጎደና ከዓ ኣሎ ድኻታት ጥራይ ዝቕመጥሉ ወይ ወጻእተኛታት ብብዝሒ ዝቕመጥሉ። ሕጂ እቲ ኣድራሻ ንባዕሉ ከማን ሓደ ኣንፈት ይህቦም እዩ ማለት እዩ። ምሽ ኣለኩም? ኦኬ፣ ካልኣይ ነጥቢ ከዓኒ ንምንታይ እዩ እቲ ክሬዲት ትወስዶ ዘለኻ? እዚ ከማን ኣገዳሲ እዩ ነቲ ባንክ። ፐርከ ገዛ ክትገዝኣሉ እንድሕር ደሊኻ፣ እቲ ገዛ ንባዕሉ፣ እቲ ገዛ መኣስ እያ ናትካ ትበሃል? ኩሉ ምስ ከፈልካዮ ማለት እዩ። ስለምንታይ? እቲ ገዛ ከም ትሕጃ እዩ ንዕኦም፣ ትሕጃ ማለት እዩ። ፐርከ ንስኻ እንድሕር ክትከፍሎ ዘይከኣልካ፣ እቲ ወርሓዊ ክትከፍሎ ዝግባኣካ፣ ብኮንትራት ዝገበርካዮ፣ ውዕል ዝገበርካዮ፣ እቲ ገዛ ክወስዱልካ ክኽእሉ እዮም። ፐርከ እቲኣ ከምኡ እዩ ከዓ ዝበሃል። እቲ ገዛ እንድሕር ክሬዲት ሂቦምካ ከማን ናትካ ማለት ኣይኮነን። ክሳብ ኩሉ ክፍሊት ትኸፍሎ፣ እቲ ኣብ ባንክ ኣብ ዝኾነ ግዜ ስኒ ክትወስዶ ትኽእል እያ፣ ፍሪዝ ክትገብሮ ትኽእል እያ፣ ክትሸጦ ትኽእል እያ፣ እንድሕር ክትከፍል ዘይከኣለት፣ ክትከፍል ዘይከኣልካ። ስለዚ ኣብ ገዛ ሕጂ፣ ካልእ ጉዳይ እዩ። ግን፣ ንማኪና ዲኻ ትደልዮ? ወይ ድማ እንታይ መርዓ ዲኻ ትደልዮ? ንመርዓ እንድሕር ተጠቒምካሉ ተወዲኡ እቲ ገንዘብ፣ ትሕጃ የብሎምን። Und dann Mühe ማለት ስኒ፣ ንኣብነት ከም ሓሳብ ከዓኒ ገሊኦም ሰባት ሕጂ እንድሕር ጠሓኒት ክትገዝእ ደሊኻ፣ ናብ ዓዲ ዘለዉ ሰባት ንኣብነት ጠሓኒት ክትገዝእ ደሊኻ ናብ ኣሕዋትካ፣ እቲኣ ጠሓኒት መታን ክትጥቀመሉ እስኻ ኢንቨስት ኢኻ ትገብር ዘለኻ። እቲኦም ኮንሱመር እዩ ግን ንዕኦም። ስለዚ ስኒ ኣብ ናይ ገዛ ወይ ኣብ ከምኡታት እዩ ዝያዳ ንዕኦም ከምዚ ትሕጃ ዘለዎ። ስለዚ እቲ ሪስክ ንዕኦም ስኒ ዝያዳ ይዓቢ፣ ከይኸፈልካዮም ክትተርፍ ማለት እዩ። ስለዚ ወይ ድማ ገሊኦም ሰባት ከማን ኢንቨስት ክገብሩስ ዝልቅሑ ከማን ኣለዎ፣ ነቲ ኢንቨስትመንት እንድሕር ብጣዕሚ ኣሚኖሞ። እዚ ግን ኩሉ ግዜ ሪስክ እዩ ማለት ስኒ፣ ብዘይ ሪስኮ ዝበሃል ኢንቨስትመንት ከዓኒ ገንዘብካ ተዋፍሮ የለን ክትብል ትኽእል ኢኻ። ከም ሕጂ ኣብዚ እንታይ እዮም ብዙሓት ዝሓቱኒ ካብዚኦም ኣሕዋትና፣ ኣበይ ኣየናይ ባንክ እያ ብቐሊሉ ክትህበኒ ትኽእል ብቕልጡፍ ወይ ብሕሱር ዝብሉኒ ኣለዉ። እዚ ግን ብጠቕላላ ክብለኩም ዝኽእል ከቢድ እዩ። ከምዚ ቀዳማይ ነገር ኣብ ብዙሓት ባንክ እንድሕር ሓቲትካ ብሓንሳብ ጽቡቕ ኣይኮነን። ፕርኪ ኣብ ብዙሓት ባንክ እንድሕር ሓቲትካ እቲ ናትካ ሹፋ ከማን የባላሽዎ እዩ። ተረዲእኩምኒ? እቲ ናትካ ሹፋ፣ እቲ ማለት እቲ ክሬዲት ወርሲነስ፣ እቲ እምነት ናትካ የባላሽዎ እዩ። ኣብ ካልእ ቪድዮ ገሊፀዮ ኣለኹ እዚኢታት ከማን። ብርከ እቲ እንድሕር ቀጻሊ ብዙሕ ባንክ ሓቲትካስ ተሸጊርካ ኣለኻ ማለት እዩ። ናይ ግድን ገንዘብ ኣድሊካ ማለት እዩ። እዚ ከዓ ጽቡቕ ምልክት ኣይኮን ንዕኦም። ኩሉ ዝኾነ ትሓቶ ከዓኒ ይምዝገብ እዩ። ስለዚ ክትሓቱ ከለኹም እቲኦም ባንክ ክሓትኹም ኣለዎም። ተፍቅደለይ ዲኻ? ሹፋ ብዛዕባኻ ክንሓትት ፍቓደኛ ዲኻ? ይብሉኻ እዮም። ዝበለጸ ክትብልዎ ትኽእሉ፣ ኖ፣ ኖ፣ ፍቓደኛ ኣይኮንኩን፣ እንታይ ኢኹም እሞ ክትህቡኒ ትኽእሉ? ቅድም ክትግምትዎ ዶ ትኽእሉ ኢልካ ክትሓቶም ኣለካ። Und dann እቲ ናቶም ኦፈር እንድሕር ጽቡቕ ረኺብካዮ፣ ዝበለጸ ረኺብካዮ፣ ኦኬ፣ ሹፋ ክትሓቱ ትኽእሉ ኢኹም። በርከ ንሳቶም ስኒ ደሞዝ እንድሕር ኣለካ ድማ፣ ኣብዚ ከዓኒ ደሞዝ ምህላው ጥራይ ዘይኮነስ፣ ናይ ቀጻሊ ስራሕ ድዩ ዘለካ ወይ ናይ ግዚኡ ስራሕ እዩ ዘለካ? እዚ ከማን ኣገዳሲ እዩ። ፌስት ፈትራግ ወይ ንግዚኡ ስራሕ፣ ናይ ዓመት፣ ናይ 2 ዓመት ስራሕ እንድሕር ኣለካ፣ ብቐሊሉ ክህቡኻ ኣይክእሉን እዮም። ናይ ነዊሕ እንድሕር ኮይኑ እቲ ኩንትራት እዮም፣ ወይ ንቐጻሊ እንድሕር ኮይኑ፣ ፌስት ፈትራግ እንድሕር ኮይኑ፣ ሊሚትለስ እንድሕር ኮይኑ እዮም ብቐሊሉ ክህቡኻ ዝኽእሉ። ስለዚ ብኸምኡ ስኒ ክግምትዎ ይኽእሉ እዮም። ናይ ግድን ኣይኮኑን ሹፋ ክሓቱ ዘለዎም። ስለዚ ኣብ ከምዚ እንታይ ክብለኩም ይደሊ፣ ስቕ ኢልኩም ኣይትፈርሙ፣ ኣይትፈርሙ ኢኹም። ያ ደሓን እዚ ኢሎምኒ እሞ ክፍርም እየ። ኣንብብዎ ከዓ እቲ ትፍርምዎ ካብ ኩሉ። ድማ በይንኹም ከምዚኢታት ኣይትግበሩ። ብሓፂሩ ክብለኩም ይደሊ። በርከ ከምዚ ቅድሚ ሕጂ ዝበልኩኹም ከማን ንሓደ ሓውና እንድሕር እቲ ቋንቋ ትፈልጥ እንድሕር ፈሊጦም ኣፍልጦ ከም ዘይብልካ ንዕኦም ከማን ቀሊል እዩ ዝኾነ ከፈርሙኻ። ንዕኡ እንታይ ኣፈሪሞሞ? 800 ኢንሹራንስ ብልዕሊኡ ክትከፍል ኢኻ። እዚ ሕጂ ኖርማል ኣይኮነን፣ ሓቂ ሓይሽ ልሙድ ኣይኮነን። እሱ ሕጂ ከማን ውሱን ገንዘብ ይደልዩ ነይሩ። ስለዚ ስኒ ኣይፍቀደሎምን እዩ ከማን፣ ንዓኻ ማለት ወይ ኣሚኖም ክህቡኻ ኣለዎም እምበር ንዓኻ መሊሶም ኢንሹራንስ ከፈርሙኻ ኖርማል ኣይኮነን። ኣብ ካልእ ኣይገብርዎን እዮም። እንድሕር ኣፍልጦ ከም ዘይብልካ ፈሊጦም ግን ቀሊል እዩ ንዕኦም። ስለዚ ወይ ሰብ የድልየኩም እዩ ምሳኹም ክትፍርሙ ከለኹም፣ ክትፍርሙ ከለኹም ከዓ ጽቡቅ ጌርኩም ፈትሽዎ። ኤንድ ኣብ ኢንተርኔት ብዙሕ ኦፈር ኣሎ ክትፈልጡ ዘለኩም። ብሕልፊ እዚአን ብዙሓት ኣለዋ፣ ሕጂ ክነግረኩም እየ እቲአን ፍሉጣት። ኣብዚ ከማን ሓደ ከም ኮሜንት ሓዲጉሎ ኣብኡ ሕተት ኢሎሞ ኢልዎም። ኣነ ግን እዝን እዝን ክብል ከቢድ እዩ፣ ባዕልኹም ሪሰርች ክትገብርዎ ኣለኩም። ዝበለጸ ክብለን ግን ኣይክእልን እየ ብሓጺሩ። ኤኒ ፋይን ኤፕ ኢልካ ሕተት ኢሎሞ። ኤኒ ፋይን ኤፕ ከዓ እንታይ እዮም እሳቶም ፍሉጣት ሕጂ ኣብዚ እዋን እዚ፣ ክሬዲት እንድሕር ኣለካ ኣብዚ እዋን እዚ ኣብ ካልእ ባንክ ካብኡ ወሲድካስ ዝሓሰረ ካብኦም ክትወሃብ ማለት እዩ። ግን ሕሱራት ክትብሎም ኣይትኽእልን ኢኻ። ኣብቲ ሪቪው ናቶም ኣንብብዎ። ብዙሓት ብዙሕ ይነቕፍዎም እዮም። ፕርከ ምስኦም ኮንትራት ዝገበሩ ብዙሓት ኣለዉ ዘይሕጉሳት ከማን። ስለዚ ጽቡቓት እዮም ከምዚኦም ክብል ኣይክእልን እየ። ብጠቕላላ ግን ኣብ ከምዚኢታት ክትኣቱ ከለኻ ብሕልፊ እቲ ገንዘብ ብዙሕ እንድሕር ኮይኑ ብዙሕ ነገር ክተስተብህል ኣለካ። ፕርከ እቲ ዝፈረምካዮ ውዕል ከኣ ወሳኒ። ኣይፈለጥኩን ነይረ፣ ኣይተረድኣንን ክትብል ኣይትኽእልን ኢኻ። ስማቫ ትበሃል ከኣ ኣላ፣ ካብ ስካንዲኔቭያ እያ መስለኒ። ፊናንስ ቼክ ዝበሃል ኣሎ፣ ኬሽቤክ ዝበሃል ኣሎ። ብዙሓት እዮም ዘለዉ። እቲ ውድድር ከዓ ብጣዕሚ ብርቱዑ ኣብ ጀርመን ብሕልፊ ኣብ ካልእ ዓድታት ከማን ማለት እስኒ ኣብ ጀርመን ከዓ ደቂ ጀርመን ጥራይ ኣይኮነን እቲአን ባንክ ዝሰርሓ፣ ብዙሓት ካልእ ዓሌት፣ ካብ ካልእ ዓድታት ከማን ኣለዋ። ብሕልፊ ኣብ ዲጂታላይዜሽን ግዜ ስኒ ብኢንተርኔት ጥራይ ኢኻ ትገብሮ። ኦፊስ ከማን ናይ ግድን ኣየድልዮም እዩ። እቲ ላይሰንስ ኣብ ጀርመን ክሰርሑ ከም ዝኽእሉ ጥራይ ዘድልዮም። ስለዚ እቲ ኣማራጭ መዓት እዩ። ግን ቅድሚ ኩሉ፣ ቅድሚ ዝኾነ ነገር ምሕታትካ ከማን እቲ ታሴራኻ የፍቅደልካ ድዩ? ፐርክ ናይ ብዙሓት ኣሕዋትና ከምቲ ንዓይ ሕጂ ዝርዳእኒ ብዙሓት ስለ ዝፅሕፉለይ እቲ ታሴራ ናትካ ስኒ ኣየፍቅደልካን እዩ። ፐርክ እንድሕር ናይ ግዜያዊ ታሴራ ኣለካ ኣይህቡኻን እዮም፣ ምሽ ኣለካ፣ ኣይኣምኑኻን እዮም። ፐርክ ትርእይዎ ኣለኹም ከዓ ነቲኦም ታሴራ፣ ኣንኳይ ታሴራ ዘይብሎም ታሴራ ዘለዎም ከማን ናብ ዓዲ እንግሊዝ ናብ ገለ ይኸዱ ኣለዉ። ስለዚ ወዲ እዚ ዓዲ እንድሕር ዘይኮንካ ከዓ ኣውቶማቲክሊ፣ እቲ ናትካ እምነት ጎደሎ እዩ። ፐርከ ይፈልጡ እዮም ወዲ እዚ ዓዲ ስለ ዘይኮንካ ማለት ወላ ሓደ ዝሕዘካ ኣብዚ ዓዲ የለን። ገዛ የብልካን፣ ገለ የብልካን፣ ቀሊል እዩ። ናብ ኣሜሪካ ዲኻ፣ ንዓዲ እንግሊዝ ዲኻ፣ ናብ ካናዳ ዲኻ ክትቅይር ቀሊል እዩ። ከምኡታት ኬስስ ከዓ ኣሎ፣ ባይ ዘ ወይ። ወሲዶም ካብ ባንክ ናብ ካልእ ዓዲ ዝኸዱ ከማን ኣለዉ። ስለዚ ስኒ፣ ስታቲስቲክ ኣለዎም ናይ ከምዚ ኢታት ማለት ኩሉ ምዝጉብ እዩ። እቲ ሓደ ባንክ እንድሕር ከምኡ ኣጓኒፍዋ እሳቶም ይቀያየሩ እዮም እቲ ኢንፎርሜሽን። ኦኬ፣ ኩሉ ከም ስታቲስቲክ ይሕዝዎ እዮም። ስለዚ፣ ካልኣይ ሳልሳይ ግዜ ኣይጋገዩን እዮም ኣብ ካልእ ሰብ ማለት እዩ። ስለዚ ዝኾነ ነገር ክትገብሩ ከለኹም ብሕልፊ እቲአን ናይ ባንክ ትሓቱ ከለኹም፣ ትራስት ፓይለት ዝበሃል ኣሎ። ትራስት ፓይለት ሕጂ ኣብ ዝኾነ ናይ ዝኾነ ትካል፣ ከምዚ ሪቪው ኣለዎ ማለት እዩ። ይመዝኖም ናይ ብሓቂ፣ ከምቲ ዝብልዎ ድዮም ወይ ድማ፣ ዝያዳ ድዮም ዝሓቱ ማለት ስኒ። ግን ነዚ ኩሉ ከዓ ክትፈልጥዎ እቲ ቋንቋ ክትክእሎ ኣለካ ወይ ቋንቋ ዝክእሎ ምሳኻ ክፍትሾ ኣለዎ። በርከ፣ ሶ፣ እዚአንን፣ እቲአን ቀንዲ፣ ሕጂ ኣነ ከም ምኽሪ ክህበኩም ዝደሊ ግን፣ ሓቂ ሓየሽ፣ ናተይ እዩ እዚ ሕጂ፣ እዚ ኣልግማይን ነይሩ። ናተይ ኣተሓሳስባ ኣብ ከምዚ ግን፣ ኣገዳሲ፣ እንታይ እዩ? ቀዳማይ ነገር፣ ኩሉ ግዜ ዕዳ ዕዳ እዩ። ኣይትፈልጥን ኢኻ ከዓ እንታይ ከም ዝኾነ ኣብ መጻኢ እንታይ ከም ጸገም ከም ዘለካ ወይ ናይ ብሓቂ በቲ ገንዘብ ዘለካ ትካየድ ትኽእል ዲኻ? ስለዚ ኣነ ብጠቕላላ እንታይ ክብለኩም ዝደልየ ሕጂ ንኣብነት ሓደ 6,000 ኣድልየኒ ኣሎ ዝበለ ብዝከኣል መጠን ክትፍትሽ ኣለካ ቅድም። እስከ ናይ ብሓቂ 6,000 ድዩ ዘድልየኒ? እንድሕር ትሰርሕ ኮይንካ ንኣብነት እዚ ሽቶያ ኣክሊያሩም እዚ ታክስ ናትካ ክትመልሶ ፈትን። ታክስ ናትካ ክትመልስ ከለኻ 1,800፣ 2,000፣ 1,500 ክትረክብ ትኽእል ኢኻ። እንድሕር ጥዑይ ሰብ ረኺብካ ጥዑይ ገይሩ ዝመልኣልካ። በርከ መን እዩ ወይ ናይ ብሓቂ ኩሉ ዲኻ ተመዝግቦ እቲ ኮስት ናትካ ዝነበረካ? ሕጂ ኣብዚ እዋን እዚ ክሳብ መወዳእታ እዚኣ ዓመት እዚኣ ክሳብ 2019፣ ካብ 2019 ክሳብ እዚኣ ዓመት እዚኣ፣ ክተመዝግቦ ትኽእል ኢኻ። እቲ ናትካ፣ ማለት ካብ 2019 ክትጅምር ኣለካ። በርከ መወዳእታ እዚ ዓመት ክወድቕ እዩ። እዚ መወዳእታ እዚ ዓመት ክሳብ ሽዑ እንድሕር ዘይገብርካዮ ኣይግባኣካን እዩ ክመልሱልካ። ሕጂ እቲ ታክስ ናይ 4 ዓመት እንድሕር መሊሶምልካ ንበሎ 1,000 እዮም ዝመልሱልካ፣ እቲ ዝተሓተ ማለት እዩ ንበሎ 4,000 ዓፂኻ ኣለኻ ማለት እዩ። ስለዚ ብዝከኣል መጠን ከምኡ ቅድም ፈትሹ። ቦኑስ ፑንክት ቅድሚ ሕጂ ቪድዮ ሰሪሐ ኣለኹ መዓት ናይ ከመይ ጌርካ ገንዘብካ ትመልስ ብዙሕ ቪድዮታት ኣለኩም። እሱ ክትርእይዎ ትኽእሉ ኢኹም ወይ ድማ ናብቲኦም ከምኡ ዝገብሩ ዝሰርሑ ትገብርዎ ኣብኡ ከማን ፅሒፈ ኣለኹ እንታይ እንታይ ፍልልይ ከም ዝኾነ ናብ መን ናብ መን ክትከዱ ከም ትኽእሉ ቪድዮ ሰሪሐ ኣለኹ። ኣብቲ ቪድዮ ኩሉ ስምዕዎ። ወይ ድማኒ እዚ ናይ ኢንሹራንስ፣ እንድሕር ኣለኻ፣ ቦኑስ ፑንክት ትእክብ፣ ክሳብ 500 ኣብ ዓመት ክህቡኻ ይኽእሉ እዮም። እዚ ግን ኣብ ያ ናይ ዝሓለፈ ዓመታት ኣብ ክንደየናይ ናይዚ ዓመት ምናልባት ከዓ ናይ ዝሓለፈ ዓመት ፈትኑ ግን ነቲ ኢንሹራንስ ናትካ ኣኦካ ድዩ ዴካፋ ድዩ whatever በብዓይነቱ ሽሙ እዩ ዘለዎም ንዕኦም እሱ ክትመልስ ፈትን። ብዙሕ ኣይኮነን ግን ካብ ወላ ሓደ ቁሩብ ኣለካ ማለት እዩ። ከምኡ ከዓኒ ንምንታይ ከም ዝኾነ ኣገዳሲ እዩ። ስለምንታይ፣ ንኣብነት ማኪና እንድሕር ክትገዝእ ደሊኻ ከዓኒ፣ ዲፔንድስ እንታይ ዓይነት ማኪና ግን ሳምታይምስ እቲኦም ዝሸጡልካ ከማን ብኡ ክሬዲት ይህቡኻ እዮም፣ you know? So ኣብኡ ከዓ ክትሓትት ፈትን ማለት እዩ። ኣብ ክንዲ ናብ ባንክ ትኸይድ እቲኣ ማኪና ዝሸጡልካ፣ ግን ይሓስር ድዩ ኣይሓስርን ከዓ ምስ ካልእ ክተወዳድሮ ኣለካ። ብርከሳቶም ጥራይ እዮም ዝህቡኒ ኢልካ ክቡር ክሬዲት እንድሕር ወሲድካ ፅቡቅ ኣይኮነን። ከምኡ ከዓኒ፣ ያ፣ ወይ ማኪና እንድሕር ኣላትካ ካር ሼሪንግ ዝበሃል ኣሎ፣ ካር ሼሪንግ ፕላትፎርም ዝበሃል ኣሎ። እቲኣ ማኪናኻ ንፕራይቬት ፐርሰን ተካርያ ኣብቲ ግዜ እቲ ዘይትጥቀመላ እንድሕር ሓሲብና ኣሎ ከዓ ማኪና ናስኒ እንድሕር ማኪና ኣለካስ ናይ ንኮ ኢኻ ትጥቀመላ ካብ ስራሕ ክትምለስ ከለኻ ብዙሕ ግዜ ግን ጠጠው ኢላ እያ ዘላ። ስለዚ እንድሕር ደሊኻ ካር ሼሪንግ ዝበሃሉ ኣለዉ። እሱ ኸማን ማለት ኣብኡ ኸማን እንታይ እንታይ ኢኻ ክትጥንቀቕ ዘለካ ክትሪኦ ኣለካ። ብርከ ኢንሹራንስ ናይ ኩሉ ሰብ ክኸውን ኣለዎ። ከምኡ ከዓ ንገዛ ክቡር እንድሕር ኣለካ ሓደ ስታንሳ ከተካርዮ ትኽእል ኢኻ፣ ኣይተካርዮን ኢልካ ነቲ ገዛ ክራይ ነቲ ዘካርየካ ክትሓትት ትኽእል ኢኻ። ከም ሓሳብ እየ ዝህበኩም እዚ ዘለኹ ማለት እየ ስኒ፣ እንታይ ከመይ ገይረ ስኒ ዝያዳ ገንዘብ ክገብር ይኽእል ክትብል ኣለካ ቅድሚ ኩሉ። ከምኡ ከዓኒ ያ ብዙሕ ኣሎ፣ እቲአን ቀንዲ እየ ወይ ድማ ትሕጃ ናይ ገዛ ሕጂ ብዙሓት ኣሕዋትና ናይ 3 ወርሒ ገለ ትሕጃ እዮም ዝኸፍሉ። ሓቀይ ሕጂ ትሕጃ፣ ኣብ ክንዲ ትሕጃ ትሓድጎ እቲ ገንዘብ ጥረ ገንዘብ ትሓድጎ ምስቲ ገዛ ኣኻሪካ ዘሎ እቲ ካውትሲዮንስቢርግሻፍት ዝበሃል ኣሎ። ከምዚ ውሕስና፣ ኣብ ክንዲ እቲ ጥረ ገንዘብ ካውትሲዮንስቢርግሻፍት ከምዚ ወረቐት እዩ። ምስ ሓደ ባንክ ኢኻ ክትገብሮ ዘለካ፣ ኣብኡ ኸማን ፍልልይ ኣሎ። እቲ ቤስት ኣንግቦት ዝበለፀ ኦፈር ክትደሊ ኣለካ። ሽዑኡ እቲአን ንኣብነት 2000 ድዩ ብውሕዱ 1500 ከባቢ እዩ። በርከ ገዛ ክራይ ሕሱር ዝበሃል የለን። ወይ ድማ ዝያዳ ክኸውን ናይ ፋሚሊ ገዛ እንድሕር ኮይኑ ኸማን ዝያዳ እዩ። በርከ ምስቲ ገዛ ክራይካ እዩ ዝኸይድ። ናይ 3 ወርሒ ገዛ ክራይካ፣ ካውትሲዮን ዘለካ። ስለዚ ካውትሲዮንስቢርግሻፍት ክትቅይራ ፈትን። ሽዑ እቲ ጥረ ገንዘብ ይህበካ ናይ ንበሎ 2000 እዩ ወይ 3000 ከከም ናትካ ገዛ ግፍሒ። ሽዑ ኸማን ድሮ ገንዘብ ኣለካ። እቲ ካልእ ካውትሲዮንስቢርግሻፍት ከዓ ወርሓዊ ገሌኻ ትኸፍሎ፣ ውሑድ እዩ ከዓኒ። ንዓኻ ስሱ የዋፃእካ። እቲ ዋና ገዛ ከዓኒ ኖ፣ ኖ ኣይደሊን እየ ክብለካ ኣይፍቀደሉን እዩ። በርከ ገሊኦም ኦፍ ኮርስ ጥረ ገንዘብ እዮም ዝደልዩ። በርከ ንሳቶም ከማን ይሰርሑሉ እዮም። ብዙሕ ገዛውቲ እንድሕር ኣለዎም ብሕልፍስ ይሰርሑሉ እዮም። ያ ስቕ ኢሎም ኣብ ክስታይ ኣብ ባንክ ጥራይ ኣቐምጥዎን እዮም፣ የዋፍርዎ እዮም መብዛሕትኡ ግዜ። ስለዚ እስኻ ኣብ ክንዲ ኣብኡ ኮፍ ዝብል ንዓኻ ኣብቲ ግዜ እቲ ኣይጠቕመካን እዩ፣ እስኻ ትጥቀመሉ ኣለኻ ማለት እዩ። ገንዘብካ ስለ ዝኾነ ከዓ በቲ ሕጊ ከዓኒ ኣብዚ ቀረባ ዓመታት እዮም ከማን ቀይሮሞ ክመርፅ ኣይፍቀደሉን እዩ። ተረዲእኻኒ? Und dann፣ ያ፣ und dann እዚ እኳ ክብድ ዝበለ እዩ፣ ግን ኣለዉ ብሩኻት፣ ናትካ ስራሕ ዝህበካ እንድሕር ምስ ዓሚልካ ብጣዕሚ ፅቡቅ ኮይንካ እቲ ገንዘብ ከዓ ምጡን እንድሕር ኮይኑ፣ እዚ ግን ባዕልኹም ክስታይ ክትግምትዎ ኣለኩም። ኣነ ማለት ንዝኾነ ስራሕ ወሃቢ ክትሓቶ ከም ዝኸብድ እዩ። ናይ ብሓቂ ፅቡቅ እንድሕር ክስታይ ኣለካ እዩ፣ ኮንታክት ኣለካ ምስኡ ወይ ከምኡ ይገብሩ ድዮም ኣይገብሩን እቲኦም ገዛ ከማን፣ ክስታይ ይፈላለዩ። ኣብኡ ከማን ክትሓትት ትኽእል ኢኻ። በርከ፣ ከምኡታት ከማን ይፈልጥ እየ ማለት ስኒ ከምዚ ቁሩብ ኢንትረስት ሬት ውሑድ እዮም ክስታይ ዝሓቱኻ መብዛሕትኡ ግዜ ምስኦም እንድሕር ትሰርሕ ኣለኻ፣ መታን ከማን ማለት ስኒ፣ ስኻ ማለት ብኡ ከምኡ ከማን ስትትሓዘሎም ኣለኻ ብሓፂሩ። ግን ያ ሴንሲቲቭ ቶፒክ እዩ ማለት ስኒ ከምኡ ትደሊ ዲኻ በርከ ሳምሃው ከዓኒ ከምዚ ኣፕሄንጊሽካይት እዩ፣ ከምዚ ዲፐንደንት ዝያዳ ኣለካ ኣብ ድላይካ ግዜ ክትቅይር ኣይትኽእልን ኢኻ። ዕዳ እንድሕር ኣለካ ምስኦም ካብቲ ስራሕ። ስለዚ እዚኢታት ባዕልኩም ክትሓስቡ ከም ሓሳብ እየ ዝህበኩም ዘለኹ። ያ ብዙሕ ካልእ ከማን ኣሎ፣ ግን እንድዒ ምሳኹም ይኸይድ ድዩ ኣይክኸይድን ካልእ ነጥብታት ከማን ኣሎ። ግን እዚአን ግን ቀንዲ ምስ በልኩን ከምኡ ከዓኒ ፕላትፎርም ኣሎ። ንኣብነት፣ ቅድሚ ሕጂ ከማን ኣምፅዮ ኣለኹ እቲ ዩቲዩብ ናተይ ከም ጎፋንድሚ እዩ። ግን ተሸጊርካ እንድሕር ኮንካ ከማን ብዝኾነ ነገር ንኣብነት ያ ኣብኡ ብዙሕ ኬስስ ኣሎ። ዘይሓሰብካዮ ዕዳ እንድሕር መፂካ ኣብኡ ከማን እንግሊዝ ግን ፅቡቅ ክትክእል ኣለካ። መብዛሕትኡ ግዜ ናይ ኣሜሪካ ፕላትፎርም እዩ። ኣብኡ ከማን ዕድልካ ክትፍትን ትኽእል ኢኻ። ካብ ሃብታማት ለጋሳት ገንዘብ ክትረክብ ማለት እዩ። ከምዝን ከምዝን ሽግር ኣጓኒፍኒ ወይ ድማ ንዝኾነ ትካል ክኸፍት ደልየ ግን እኹል ገንዘብ የብለይን። በብዓይነቱ ኣርእስቲ ኣለዉ፣ ብናቱ ኣርእስቲ እዩ። እዛ ከማን ቪድዮ ለጢፈ ኣለኹ። ማለትስ ንዝተሸገረ ብሕማም ጥራይ ዘይኮነ ንዝኾነ ማለትስ ሃብታማት ክሕግዙ ዝደልዩ ግን ናይ ብሓቂ ከዓ ክኸውን ኣለዎ እቲ ናትካ ኣርእስቲ። ከምኡ ከዓኒ፣ ሓንቲ ሎቶርያ ከማን ኣላ ነፃ እዩ፣ ወላ ሓደ ትኸፍል ኢኻ፣ ረጅስታ ጥራይ ኢኻ ትገብር። ከምዚ ዕቁብ ዓይነት እዩ። ኣብ ወርሒ ዳርጋ ክሳብ ዳርጋ 30 ሰባት እዮም ዝስዕሩ። 12,000 ኢኻ ክትስዕር ትኽእል። ኣብ ዘለኻዮ ዓዲ ኸማን ኣብኡ ክትሳተፍ ትኽእል ኢኻ። እዚኣ ኸማን ነዊሕ ገይረ እቲ ኣብ ቪድዮ ካብ ዘሰቐልክዋ ብዙሕ ግዜ ኸማን ሰቒለ ኣለኹ እዚ ቲክቶክ። ግን ባዕልኹም ፈትሽዎ፣ ዘፍርሕ ግን የብሉን። ያ፣ እዚአን እየን። ካልእ ኸ ዘሎ ጭራሽ ኩላተን ባንክ እንድሕር ከሊእናኻ፣ ኩሉ እንድሕር ማዕፆ ተዓፅዩ፣ ካልእ ኸ ዘሎ፣ ኣብ ኣሜሪካ እዩ ግን እዚ ዝያዳ እንድዒ ናይ ጀርመን ፕላትፎርም ሪአ ይፈልጥ እየ፣ ግን ይህልው እዩ። ማለት ሪሰርች እንድሕር ጌርካ ኩሉ ኢኻ ትረኽቦ። ኣይደለኹም ግን ቅድሚ ሕጂ ግን ናይ ኣሜሪካ ብካልእ ጉዳይ ሪአ ኣለኹ። ብዝያዳ ብሕልፊ ኣብዚ 2008 እዚ ኢኮኖሚካል ክራይሲስ ካብ ዝጅምር ብዙሕ ሰባት ኣብ ኣሜሪካ ገዝኦም ያ ክወፁ ዝነበሮም፣ እቲ ገዛ ክራይ ክኸፍሉ ዘይከኣሉ፣ ብዙሕ ክስታይ ፀገም ዝነበሮም ካብ ሽዑ እዮም ከማን ብዝያዳ እዚ ፕላትፎርምስ ናይ ሓገዝ መስሪቶም። ኣብ ኣሜሪካ እንታይ እዩ ከዓ እቲ ነገር፣ ስለምንታይ ኩላተን እዚአን ፕላትፎርም ናይ ኣሜሪካ ከዓ፣ ስለ እቲ መንግስቲ ኣይሕግዘካን እዩ። ከም ናይ ጀርመን፣ ከም ናይ በዓል ስዊድን፣ ከም ናይ በዓል ሆላንድ እቲ መንግስቲ ይሕግዘካን እዩ። በቃ ብስሬኻን ያ፣ እንድሕር ክኢልካ፣ ክኢልካ ኢኻ፣ እንድሕር ክእለት ዘይብልካ ከዓ ወዲቕካ ኢኻ፣ እንድሕር ፀገም ኣለካ ብሕክምና ድዩ ብዝኾነ፣ ሰብ ዘይብሉስ ፀገም እዩ ኣብ ኣሜሪካ ማለት እዩ። ዝሕግዞ ሰብ እንድሕር ዘይብሉ ብኸምኡ እየን ከማን እዚአን ኣብኡ ከዓ ብዙሓት ሃብታማት ኣለዉ ከም ኣብ ኩሉ ዓለም ምሻለኩም ማለት ካብቲ ምዕቡላ ዓድታት። ሕጂ እንታይ እዩ ብኸምኡ እዮም ከማን እቲኦም ሃብታማት ኣብ ከምኡ ዝሕግዙ፣ ብርከ እቲ ቀረፅ ናቶም ውሑድ እዩ፣ ከም ናይ ጀርመን ኣይኮን። ኣብዚ ዓዲ ግን ፍርቂ ይቆርፅዎ እዮም ዳርጋ ከከም እቶት ናትካ፣ ከም ኣብ በዓል ስዊድን ኖርወይ ከማን ከምኡ እዩ፣ ብርከ እቲ ድኻ ሰብ መታን ክህልዎ ገንዘብ። ስለዚ፣ እዚአን ፕላትፎርም ከ ኣለዋ ካብ ዝኾነ ከምዚ ከምዝን ከምዝን ፀገም ኣለኒ እሞ ክልቃሕ ደልየ ገንዘብ ኢልካ ትሓትት ምሽ፣ ሽዑ ሰባት የለቅሑኻ፣ ግን እሳቶም ከዓኒ ስለ ይነግሩኻ ክንደይ ወለድ ከም ዝደልዩ። ኦፍ ኮርስ ግን፣ ዝያዳ ወለድ ከማን ክሓቱኻ ክእሉ እዮም። ተረዲእኹምኒ? እዝን እዝን ክብለኩም ኣይክእልን እየ፣ ግን በቃ ካብ ውልቂ ሰብ ናብ ውልቂ ሰብ እዩ ማለት እዩ። ግን እቲ ገንዘቦም ሽዑ፣ ብሕልፊ ቅድሚ ሕጂ ከምዚ ኣብቲ ካልእ ቪድዮ ዝገለፅክዎ እቲ ወለድ ቅድሚ ዓሚ፣ ወይ ካብዚ ዝሓለፈ ዓመት እንድዩ ሕጂ ናብ ላዕሊ ዝኸይድ ዘሎ እቲ ወለድ ዳርጋ ኣብ ባንክ ተቐምጦ ገንዘብካስ ብዙሕ ትርጉም ኣይነበሮን። ገዛ ክትገዝእ ወይ ካልእ ኢንቨስት ክትገብር እዩ ዝያዳ ፅቡቅ ነይሩ እቲ ግዜ እቲ ቅድሚ ዓሚ ማለት እዩ። ሕጂ፣ እንታይ እዩ ኣብቲ ግዜ እዚ፣ እቲ ሰባት ኣብ ክንዲ ኣብ ባንክ እንድሕር ኣቐሚጥዮ ወላ ሓደ እቶት የብለይን፣ ማለት ወለድ የብለይን። ስለዚ ንከምዚኦም ሰባት ተሸጊሮም ዘለዉ ኣብዚ እዋን እዚ ገንዘብ ዘድልዮም ምስኦም ውዕል ክገብር ሕሸኒ ኢሉስ ብዙሕ ሰብ ሽዑ፣ ኦኬ፣ ክንደይ የድልየካ? 2,000 ድዩ? 3,000 ድዩ? ሽዑ ካብ ሓደ ሰብ ዲኻ? ካብ ብዙሓት ሰባት? ከምኡ ዓይነት ፕላትፎርም ከማን ኣለዋ። ነዚኢታት ግን ኩሉ ክትፈልጦ እንግሊዝ ክትክእል ኣለካ። ሪሰርች እንድሕር ጌርኩም እዚአን ክትረኽብዎን ትኽእል ኢኹም። እቲአን ናይ ለጋሳት ሃብታማት ፕላትፎርም ግን ቀደም ኣብቲ ቲክቶክ ለጢፈን ኣለኹ። ስለዚ ኣብኡ ክትረኽብዎ ትኽእሉ ኢኹም። እዚአን፣ ካብ ፕራይቬት ፐርሰን ገለ ግን ኣይለጠፍኮን፣ በርከ ያ፣ ከምኡ ኣርእስቲ ነበረን፣ ግን ከም ሓሳብ ይመፅኒ፣ በርከ እቲኦም ወረቐት ዘይብሎም ግን ይህብኹም ድዮም ኣይህብኹምን ከዓኒ ናትኩም ክስታይ እዩ፣ ከም ዕድልኩም እዩ ማለት እዩ። ወይ ድማኒ ካልእ ኣማራፂ ዘሎ ከዓኒ ንትፈልጦ ሰብ፣ ክኣምነካ ኣለዎ። እሱ ከዓኒ ድሌት ክህልዎ ኣለዎ። ኣባና ልሙድ ኣይኮነን፣ ኣብ ጀርመናውያን ግን ልሙድ እዩ ከምኡታት። ከማን፣ ከምዚ ፎርም ኣሎ፣ ብሕጋዊ፣ ይፍቀደልካ ከዓኒ ማለት ኒ ቀጻሊ ንብዙሓት ሰባት እንድሕር ከምኡ ዘይትገብር ኮንካ ንትቐርቦ ሰብ፣ ክተለቅሕ ድማ ቁሩብ ወለድ ክትወስድ ከማን ካብኡ፣ ያ፣ ውሱን ወለድ ክትወስድ ስኒ ቁሩብ ዘይኮነስ ከምቲ ኖርማል ናይ ማርኬት ዘሎ ብርክቲ ሰብ ካብ ባንክ እንድሕር ስኢኑስ ካብ ሰቡ ክወሲዱ ከማን ውዕል ክገብር ይኽእል እዩ ማለት ስኒ፣ ያ፣ ይከኣል እዩ። ልሙድ እዩ ብጀርመናውያን። ግን ውዕል ክትገብር ኣለካ። ብርከ 6,000 ዝኣክል እንድሕር ሰብ ሂቡካ ስኒ ብእምነት ጥራይ ከቢድ እዩ። እዚ ግን ውዕል ናይ ክልቴኻ እዩ ወይ ብዘይ ወለድ ትህቦ ከከም ናትኩም እምነት ማለት እዩ። ግን፣ ከምኡ ፎርሙላ ከማን ኣሎ መዓት ኣብ ኢንተርኔት ነንሕድሕድካ እንድሕር ኣብ ውሽጢ ፋሚሊ ድዩ ወይ ኣብ ውሽጢ ምሕዝነት ድዩ ወይ ጃስት ኣብ ውልቂ ሰብ ገንዘብ እንድሕር ክተለቅሕ ደሊኻ። And፣ ብጠቕላላ ግን እንታይ ክብለኩም ዝደሊ፣ መወዳእታ መሊሰ ክደግማ ዝደሊ፣ ተጨኒቕኩም ኣብ ብዙሓት ባንክ ሹፋ፣ ኦኬ፣ ናተይ ሹፋ ሕተቱ ኢልኩም ኣይትፈርሙ። በርከ እቲ ሹፋ ናትኩም ኣውቶማቲክሊ እንዳኸፍአ እዩ ዝኸይድ። እቲ ሹፋ ናትኩም ከዓኒ እቲ ረጅስታ ማለት እንድዩ፣ ከመይ እሙን ኢኻ ኣይእሙን ኢኻ እንድዩ ዝብል እቲ ሹፋ። ሕጂ እቲ ሓደገኛ ዝኾነ እንድሕር ቀጻሊ ሓቲትካ እቲ ሹፋ እንድሕር ናትካ ጎዲሉ፣ ጽባሕ ንኮ ገዛ ክትደሊ ከለኻ ነቲ ሹፋ እንድሕር ኣድሊካ፣ ዋ፣ ስለምንታይ ደኣ ናተይ ሹፋ ከም ዝተበላሸው ክትብል ኢኻ። በርከ ኣብ ብዙሓት ባንክ እንድሕር ሓቲትካ ኣውቶማቲክሊ ከም ዝሓተትካ ስለ ዘመዝግብዎ፣ ኦ፣ እዚ ሰብ ስኒ ጸገም ኣለዎ ናይ ገንዘብ ኢልካ ትምዝገብ ኣለኻ ማለት እዩ። በርከ ቀጻሊ እንድሕር ኮይኑ። ሕጂ ኣብ መወዳእታ በጺሕና፣ ባይ ዘ ወይ። ካልእ ከዓኒ እንተ ክሬዲት ጌርኩም ከዓኒ ኣገዳሲ እንታይ እዩ? ሶንደርቲልጉንግ ዝበሃል ኣሎ። ሕጂ ንኣብነት ኖርማል፣ ንኣብነት 10,000 ትልቃሕ ምሽ፣ ወርሓዊ 200 ትኸፍሎ። ያ፣ ንክንድዚ ወርሒ ክትከፍል ትኽእል ኢኻ ይብሉኻ ምሽ ዶ? ሽዑ ግን እስኻ እንድሕር ኣብ መንጎ ከም ገለ ገንዘብ ዝያዳ ረኺብካ፣ ኩሉ ግዜ እቲ ሕጊ እንታይ እዩ ዝብል? 5 ክሳብ 10 ካብ ሚእቲ ወይ ብጠቕላላ መብዛሕተን ባንክ 5 ክሳብ 10 ካብ ሚእቲ የፍቅዳልካ እየን ኣብ ዓመት ዝያዳ ክትከፍል ካብቲ ዝተባሃልኩሞ። ኣሎራ እንድሕር ዓመት ዓመት 5 ክሳብ 10 ካብ ሚእቲ ዝያዳ ካብቲ ዝተሰማማዕኩሞ እንድሕር ከፊልካ ከዓኒ እቲ ክሬዲት ናትካ ቀልጢፍካ ትኸፍሎ ኣለኻ። እውን ጎደሎ ወለድ ትኸፍል ኣለኻ። እዚ ሕጂ ሶንደርቲልጉንግ ማለት እዩ ዝበሃል። ሕጂ እቲ ማክሲሙም ግን ናብ መብዛሕተን ባንክ ከዓኒ ካብቲ ብምሉኡ ክሬዲት ዝወሰድካዮ 30 ክሳብ 50 ካብ ሚእቲ እዩ። በርከ ንሳቶም ምሳኻ ውዕል ገይሮም እዮም። እቲ ወለድ ከዓ ናቶም ይደልዮም። ስለዚ ስኒ ኩሉ ብሓንሳብ ክትከፍሎ ከማን ኣይደልዮም። በርከ እቲ ቢዝነስ ኣይገብሩን ኣለዎ ማለት እዩ። ስለዚ መብዛሕቶም ባንክ እቲ ማክሲሙም ክትከፍሎ ትኽእል 10,000 እንድሕር ክስታይ ገር ተለቂሕካ 30 ክሳብ 50 ካብ ሚእቲ ኣብቲ ሙሉእ ግዜ ማለት እዩ። ካብቲ ሙሉእ ገንዘብ ማለት እዩ። ገሊአን ባንክ ግን ኣለዋ፣ እዚ ውድድር ስለ ከቢድ ዘሎ እንታይ ይብላ? ሕጂ ነዚ ክቀራርብ ጃስት ሰርች ገይረ ከምኡ ከማን ኣለዋ። ዋው፣ እዚ ደኣኒ ኖ፣ ኣብ ድላይካ ግዜ ድላይካ ገንዘብ ሶንደርቲልግን፣ እዚ ኣብ ድላይካ ግዜ ዝያዳ ገንዘብ ክትከፍለና ትኽእል ኢኻ። እስኻ ሽዑ ቀልጢፍካ ዕዳኻ ተዓጹ፣ ንሕና ከዓ ጎደሎ ወለድ ኣለና። ግን እቲ ሪስክ ከዓ ናቶም ጎደሎ ኣሎ ማለት እዩ። ወለድ ናቶም እቲ ዝተሰማማዕኻዮ ግን ኩሉ ወለድ ኣይትኸፍሎን ኣለኻ። ኣሎራ ሕጂ ንኣብነት ንበሎ 10,000 ወሲድካ ኣለኻ፣ ሽዑ ክሳብ 4 5,000 ዝኸውን በብወርሒ ከፊልካዮ። ሽዑ ግን ብዝኾነ መገዲ ብዙሕ ገንዘብ ካብ ገለ ረኺብካ 5,000 እንድሕር ተሪፍካ ኣሎ ብሓንሳብ ክትከፍሎ ትኽእል ኢኻ። ከምኡ ዝብሉ ከዓ ኣለዉ። እዚ ከዓ ኣገዳሲ።